ሰላም ክቡራት ተኸታተልቲ፣ ናይ ሎም መዓልቲ ኣርእስትና ከምዚ ብላዕሊ ዘንበብኩሞ እቲ ፍልይ ዝበለ ኣዝዩ ዝገርም ግን ከዓ ሕጊ ምዃኑ ዘይተርፎ ሕግታት ካናዳ። ካብዚአን እቲ ብብዝሒ ንጥቀመለን ማለት ኣብ ደገ ክንቀሳቐስ ከለና ድዩ፣ ምስ ሰብ ክንራኸብ ከለና ድዩ፣ እንተ ነብሰ ምክልኻል ዝበሃል ኣሎ ሓደ ኣገዳሲ ነጥቢ። ንዝኾነ ይኹን ሰብሲ እንተ ደኣ ተባኢሱካ ወይ ዝኾነ ፈቲኑ ልዕሌኻሲ ብኸመይ ነብስኻ ትከላኸል ትኽእል? እንታይ ኸ እቲ ሕጋዊ መንገዲ፣ እንታይ ኸ እቲ ዘይሕጋዊ መንገዲ? ገለገሊኹም ዝኾነ ሰብ ዋላ ሕማቕ ተዛሪብኩም ናይ ኣፍ ዘረባ ኣሎ፣ ቨርባል ሲ፣ ሰዓብ ቦክቶቶ ይመፅኡ ወይ ይህን ሚህን ትበሃል ከለኻ ኣሎ ገለ ሰብ ኣፉ ዝቕድሞ ሕማቕ ዝዛረብ ሰብ ኣሎ። ሕጂ ከምዚ ዋላ ኣብዚ ሆምለስ ሓደ ገጢምካ ኣብ ደገሲ ግን ሕማቕ ዝዛረብ መልሓሱ ኣሎ። ሳክዶም ድሃቦም ዝዛረቡ ፅያፍ። ከምዚ ተገጢምካስ እንታይ ትገብር? ልኽዓዮ ገለ ዝበሃል የለን። በሎ እንዶ ገለ ኣይሰርሕን እዩ። ጠቕላላ ኣይሰርሕን እዩ። ኣብ ሕጊ ምስ በጻሕካ እስኻ ኢኻ ትሕተት። ምኽንያቱ ልኽዓዮ በሎ ግን ዝበሃል የለን። ክሳብ ኣብ ነብስኻ መጥቃዕቲ ዘይገበረ። ሕጂ እዚ ኣብ መጀመርታ ለነምፀያ እንተኾነ ግን፣ ከባቢ ሸሞንተ ዝኾነ ኣገደስቲ፣ ኣብ ነብሰ ምክልኻል ብፍላይ ንዓና ንኤርትራውያን ሓበሻ ኣብዚ ካናዳ ንቕመጥ ዘለና ክንፈልጦ ዘለና። ኣብ ኩለን ምዕራባውያን ሃገራት ነናተን ሕጊ ኣለወን። እንተኾነ ግን ናይ ካናዳ ሕጊ ቁሩብ ፍልይ ዘብሎ ነገር ኣሎ። ብጣዕሚ እዩ ሕግታት፣ መዓት ሕግታት እዩ ዘሎ። That's why ሎየር እንተ ደኣ ሓቲትካዮ፣ ሎየር ትጽውዕ ንምንታይ ኢኻ? እቲ ሕግታት ኣጸቢቕና ስለ ንፈልጦ። ዋላ እቲ ሎየር ሲ ከምዚ ኣሎ ኢልካ ተሓቲትካ እስኪ ሓንሳእ ቸክ ገይረ ክመጽእ እብለካ። ምኽንያቱ እቲ መጽሓፍ ናይ ሕጊ ንሶም ንባዕሎም ኣንቢቦም ክርእይዎ ኣለዎም። ኣዝዩ ብዙሕ እዩ። እንተኾነ ኣብ ነብሰ ምክልኻል ዝመጽእ ግን ክንደይ ሕግታት ኣሎ፣ ብዛዕባ እዚ ኢና ሎሚ ክንድህስስ። ኣብ መጀመርታ ሰሪዐያ ዘለኹ ንሰልፍ ዲፈንስ ወይ ድማ ነብሰ ምክልኻል ተባሂሉ ፔፐር ስፕሬይ ዝበሃል ኣሎ። ስፕሬይ ምሽ ንሕዞ ኣሎ፣ ኣብ ዓይንኻ፣ ኣብ ፊልምታት ሪኢኹም ኣለኹም። ፔፐር ስፕሬይ ኣውፅእ ኣቢለን ካብቲ ቦርሳ ተናዋልድ ዝኾነ ሰብ ገለ ተይልዎን ጥስ ኣቢለን ኣብ ዓይንኻ ዝኣቱ ማለት እዩ። ብጣዕሚ እዩ ዘሕመካ፣ መሪር እዩ። ከምኡ ሕጂ ንነብሰ ምክልኻል ክሕዝካ ክትከይድ ግን ገለገሊኦም ኣብ ቦርሳኹም ትሕዝዎ ኣለኹም፣ ፔፐር ስፕሬይ ማለት እዩ። እንተ ደኣ ዝኾነ ይኹን ምኽንያት ግን ፖሊስ ርኢካ፣ ፔፐር ስፕሬይ ንከምዚ መግበሪ ኢልካ ሒዝካ ተረኺብካ ግን ኢሊጋል እዩ ወይ ዘይሕጋዊ። ኣብዚ እታ ሕጊ ብልክዕ ከም በልኩ ምኽንያቱ ጽሒፈያ ስለ ዘለኹ፣ Former Prohibited Weapons Order 1. Any design to be used for the purpose of injuring, immobilizing, or otherwise incapacitating any person by discharge of their form of tear gas, mace, or other gas. So ዝኾነ ዓይነት ፈሳሲ ኣብ ኮንቴነር ኣእቲኻ፣ ከምዚ፣ ኣልኮል ዘለዎ ድዩ ዝኾነ ነገር ጌርካ ስፕሬይ ጌርካ ንሓደ ሰብ ክሃሲ ዝኽእል፣ ልክዕ ከም ቲር ጋስ ሕጂ ኣብ ኡጋንዳ ተሪኢኹሞ፣ ኢሌክሽን ምርጫ ክካየድ ከሎ፣ ነቶም ሰባት ንኽኣልዎም ቲር ጋስ ዝሰዱ። እዚ ሜይስ ከዓ ከምኡ እዩ። ኣብ ዓይኑ ሓደ ሰብ ስፕሬይ ተጌርካሉ፣ that's it፣ ዓይኑ ዓዊሩ ማለት እዩ። ኣዝዩ ደንብዓካ፣ ኣዝዩ ድሃስየካ ክሳብ ናይ ሕክምናዊ ረድኤት ትረክብ ማለት እዩ። እዚ ግን ብዓይኒ ሕጊ ኢሊጋል እዩ። ንሰብ ክሃሲ ዝኽእል እንተ ደኣ ኮይኑ ዘይሕጋዊ ስለ ዝኾነ ካብዚ ምጥቃም ተቆጠቡ። Because you don't know the law doesn't mean you're free from the crime። እቲ ሕጊ ስለ ዘይትፈልጦ ካብቲ ገበን ነጻ ኢኻ ማለት ኣይኮነን። ስለዚ ተጠንቀቑ፣ እዚታት ኣይትሓዝዎ። እነ ኣይፈለጥኩን ነይረ፣ ሕጊ ሕጊ እዩ፣ ክትፈልጡ ኣለኩም። That's why እዚኣ ድሕብረኩም ዘለኹ ቀዳመይቲ፣ so፣ ፔፐር ስፕሬይ ወይ ሜስ ዝበሃል ኣይፍቀድን እዩ። ሒዝካ ንሰብ ክትሃስየሉ ወይ ክትጥቀመሉ ኣብ ልዕሊ ወዲ ሰብ ማለት። ኣብዚ ሓንቲ ፍልይ ተብላ ነገር ነዛ ናይ ፔፐር ስፕሬይ እንታይ እያ? ኤክሰፕሽን ይበሃል ኣሎ። ንሱ ከዓ፣ ንፍሉያት ሰባት ዝፍቀዶም እዩ እዛ ፔፐር ስፕሬይ ክትጥቀሙ። ንሱ ከዓ እንታይ እዩ? ንዋይልድ ላይፍ ዝኣልዩ ሕጂ ነዞም እንስሳታት ኣለይ መለይ ዝብሉ፣ ንዕኦም ግን ንእንስሳታት ንኣብነት ድቢ መጢካ ፔፐር ስፕሬይ ጌርካ ክትኣልዮ እዩ። ከም ንኣብነት ዝብለኩም ዘለኹ ናብ ድቢ ኪዱ ማለት ኣይኮነን፣ ግን ንድቢ ክትከላኸለሉ ዝኾነ ዓይነት እንስሳ ተመጺካ ግን እዞም ዋይልድ ላይፍ ሃንት ዝገብሩ ድዮም ንዖም ቴክ ኬር ወይ ኣለይ መለይ ዝብሉ ግን ክከላኸሉ ንነብሶም እዚ ፔፐር ስፕሬይ ክጥቀሙ ይፍቀደሎም እዩ። እዚኦም እዮም እቶም ብሕጊ ሊጋሊ ዝፍቀደሎም ወይ ድማ ኤክሰፕሽን ተባሂሎም ፍሉያት ሰባት ማለት እዩ። ሕጂ እዚ ንምንታይ እዮም ከምዚ ገይሮም ዝብል ሕቶ ይመጽእ። እዚ ካብ ናተይ ሓሳብ ክካፍለኩም ማለት እዩ። ኣብ ካናዳ ሓደ እምነት ኣሎ። ንሱ ከዓ ናይ ሰላም ምግባር፣ ኮሚኒቲ፣ ናይ ሕብረተሰብ ምፍጣር፣ ተጻዋርነት ምጥራይ፣ ቶለራንስ ወይ ምጽዋር ዝብል እምነት ኣሎ። ሕጂ ዝኾነ ሰብ ኣነ ነብሰይ ክከላኸል እየ ሒዘ እንተ ኢሉ፣ ካልእ ሰብ ከዓ ንነብሰይ መከላኸሊ እየ ሜስ ሒዘ ተኢሉ፣ ክልቲኦም ሲ ከታኹስ ዝኽእል ጠበንጃ ሒዞም ኣሎ ማለት፣ ከጣፍኦም ዝኽእል ሒዞም ኣሎ ንብረት። ስለዚ ኮምፕሊትሊ እዚ ዓይነት ከጣፍኦም ወይ ክሃሲ ዝኽእል እንተ ደኣ ካብ ከባቢኦምን ነብሶምን ኣሊናዮ፣ እቲ ኮሚኒቲ፣ እቲ ሕብረተሰብ ሰንሲታይዝ ዝኾነ ወይ ድማ ካብ ስታት ይድሕን። ስለዚ ካብ እስኻ ፍቀደካ፣ እስኻ ይፍቀደካን ኢልና ንኣልዮ፣ ኮምፕሊትሊ ተኣሊናዮ፣ እቲ ሰብ ካብ ምህሳይ ይድሕን ዝብል ስነ ሓሳብ ዝተበገሰ እዩ። ከም ንኣብነት ሕጂ ገለገለ ሰብ ዝሓተ ሕቶ ካራ ሒዝካ ምንቅስቃስ ዝብል ኣሎ፣ ወይ ካራ ወይ ገለ ኣብ ነብስኻ ጌርካ ከም መከላኸሊ ክትጥቀመሉ። ኣብ ሕጊ ካናዳ ግን ካራ ሒዝካ ምንቅስቃስ ብሕጊ ይሕትት እዩ። ንሰልፍ ዲፈንስ ወይ ድማ ነብስኻ መከላኸሊ ካራ ክትጥቀም ብሕጊ ኣይፍቀድን። እሞ ደኣ በየን ብኸመይ ነብስናስ ክንከላኸል ንኽእል፣ ብኸመይ ክንድሕን ንኽእል ዝብል ሕቶ ኣሎ። እንታይ ይብልኩም መስለኩም? ናይ ብሓቂ እንተሓይትኩሞም፣ ናይ ብሓቂ ኣላገጽ ኣለኹን። ሰልፍ ዲፈንስ ክላስ ትበሃል፣ እዚ ኸዓ ናይ ነብሰ ምክልኻል ክላስ። እዚ እንታይ እዩ? ጉስጢ፣ ቡኛ ወይ ድማ ጉያ ወይ ድማ ፊስካ ሕዝ ዝብሉኻ። I don't know፣ ሰርሕ ድዩ ሰርሕኒ ኣብ ሪል ላይፍ ኣይፈልጥኒ። ኣነ ፊስካ ክውፅእ ዝረኣኹ ሰብ የለን። ዝኾነ ገጢምካ ኣብ ፓብሊክ ተለኻ ወ ሄይ ገለ ተልካ ሰብ ክጥምተካ እዩ። እንተኾነ ግን ወላ ሰብ ኣብዚ ዓዲ ተሪኢኹሞ ናቱ ቢዝነስ ሃንድል ዝገብር ፈጺሙ ኣብ ናትካ ጠሊቑ እዚ ይብለካን እዩ። መንገድኻ ሂድ፣ መንገዱ ሂድ፣ ኣይዛረቡኻ ኣይብሉኻ፣ እሶም ስርሖም ንስኻ ስራሕካ እዮም። ስለዚ እቲ ሕጊ ዝብሎ ወይ ፊስካ ጌርካ ጸውዕ ወይ ድማ ሰልፍ ዲፈንስ ክላስ ውሰድ፣ ነብሰ ምክልኻል ማለት እዩ። ንኽትከላኸል ጥራይ ከማን፣ ንኽተጥቅዕ ከማን ኣይፍቀድን እዩ። ኦፈንሲቭ ክትገብር ሲ ኣይፍቀደካን እዩ። ንኽትከላኸል ዲፈንስ ክትገብር ግን ይፍቀደካ እዩ። ሕራይ፣ ጽቡቕ ናይ ነብሰ ምክልኻል ኮ ነዚኣ ትመስል። ካልኣይቲ ዘይሕጋዊ ወይ ድማ ዘይፍቀድ ነገራት ክነግረኩም። ኣብ ሓደ ድኳን ትኸይድ እሞ፣ እቲ ድኳን ምስ ከድካ ወይ ትጸልኦም ድኳን እንተኾይኖም፣ ወይ ዘይትፈትዎም እንተኾይኖም፣ ናብቲ እንዳ ድኳን ብዙሕ ሳናቲም ሒዝካ ክትከይድ ትኽእል ኢኻ። ማለት መዓት ሕርካማት፣ ሉኒ፣ ቱኒ ገለ እዮም ዝብልዎ ኣብዚ ዓዲ። እዘን ሉኒ፣ ቱኒ፣ ፔኒ፣ ኒክል፣ ዳይም። ካብዚ ዝተፈላለየ ሒዝካ እንዳ ድኳን ትኸይድ እሞ ብሳናቲም ክኸፍሎም እየ እዚኦም፣ በቃ ባዕሎም ክትመጽእ ክትከፍሎም። ካብ ዝፍቀደካ ቁጽሪ ኣሎ። ንኣብነት ጽሒፈ ኣለኹ ኣብዚ፣ እናጠፍኣኒ እንደ ጽሑፎ ኮይነ ስታት 25 ፔኒ ኣብ ሓንቲ ትራንዛክሽን፣ ኣብ ሓንቲ ንኣብነት ባኒ ገዚእካ፣ 10 ባኒ ገዚእካ ንበል፣ 25 ፔኒ፣ ልዕሊ 25 ፔኒስ፣ 26 ፔኒ ክትከፍሎም ፈቲንካ ኣይንቕበለካን ኢና፣ ካሽ ሃበና ክብሉኻ ክእሉ እዮም፣ ወይ ድማ ወረቐት ገንዘብ ሃበና ክብሉኻ ክእሉ እዮም። ብመጠን ኒክል ከዓ 100 ኒክል፣ ልዕሊ 100 ኒክል ኣይፍቀደካን። ልዕሊ 100 ዳይም፣ ልዕሊ 40 ኮደርስ፣ ልዕሊ 25 ሉኒ፣ ልዕሊ 20 ከዓ ቱኒ። ቱኒ ማለት ሕጂ ከመይ ማለት ነግረኩም፣ 25 ፔኒ፣ ፔኒ ማለት ሳንቲም ማለት እዩ፣ 1 ሳንቲም ማለት እዩ። ኒክል ከዓ 5 ሳንቲም ማለት እዩ። ዳይም ከዓ 10 ሳንቲም ማለት እዩ። ኮርደር ማለት ኮርደር፣ 25፣ 25 ማለት እዩ ኮርደር። ሉኒ ማለት ቅርሺ ማለት እዩ። ቱኒ ከዓ 2 ቅርሺ ማለት፣ ቱኒ፣ ሉኒ ማለት ሎንሊ፣ 1 ሉኒ፣ ቱኒ ከዓ 2 ቅርሺ ማለት እዩ። እሳት ሊንጎ ናይ ካናዳ እዩ። ስለዚ ዝኾነ ሰብ ልዕሊ 20 ቱኒ፣ 20 ቱኒ ማለት 40 ቅርሺ ማለት እዩ። በብ2 ቅርሺ ገይሩ፣ ሳንቲም ገይሩ 40 ቅርሺ ክኸፍል ፍቀዶ እዩ። ልዕሊኡ ግን ልዕሊ 40 ናይ 60 ቅርሺ ክኸፍል እንተኾይኑ ኖ፣ ኣይቅበለካን እየ። ካሽ ሃበኒ ወይ ቅርሺ ሰልዲ ሃበኒ እንተኢልኩም እፍቀድ እዩ። ብሕጊ ንሱ እዩ ድዕወት። ክትፈልጥዎ ኣለኩም እዚ። ካናዳዊ ተኾንኩም ኩንዎ። When in Rome, be like the Romans። ኣብ ሮማ ክሳብ ኣለኻ ከም ሮማውያን፣ ኣብ ካናዳ ክሳብ ዘለኹም ከም ካናዳውያን። ሳልሰይቲ ኣገዳሲት ሕጊ ኣብ ካናዳ ናይ መስተ ትብል ሕጊ እያ። ንሱ ከዓ እንታይ እዩ? መብዛሕትና ኣብ መስተ ዘለና ኣፍልጦ ውሑድ እዩ። እዚ ክብል ከለኹ መስተ ምስ ገዛእናዮ ኣብ መኪናና ነቐምጦ ኢና። ሕጂ ዝኾነ ዓይነት መስተ ኣብ መኪናኻ ጽዒንካ ክትከይድ ኣይፍቀድን እዩ ማለት ኣይኮነን። እንተኾነ ግን ዋላ ዋይን ሒዝናስ ንኸይድ ኢና። ናብ ዝኾነ መርዓ ክትበጽሕ ትኾንካ ቢራ እውን ኬድና ንገዝእ ኢና። ኣብዚ ግን ክትፈልጦ ዘለኩም ዝኾነ ዓይነት ኣልኮሆል ወይ ቢራ ወይ ገለ ዝኾነ መስተ ተኸፊቱ ከሎ ኣብ መኪናኻ ዋላ እታ ካፕ ሆልደር ምሽ ኣላ ኣብታ ማእከል ኣብኣ ተቐሚጣ ተላ እንተ ደኣ ተኸፊታ ኣላ ዋላ ኣብቲ ፓሰንጀር ሲት ኣሲርካ ኣቐሚጥካዮ ኣለኻ እንድሕር ተኸፊቱ ኣሎ ብሕጊ ይሕትት እዩ። ዝኾነ ፖሊስ ጠጠው ተቢልካ ኢሊጋል እዩ። ኣልኮሆል ኣብ መኪና ክኽፈት ኣይብሉን። ተኸፊቱ ክቕመጥ የብሉን። Which means ክሰትዮ ኢኻ ዝብል ኣተሓሳስባ ስለ ዘሎ እቲ ዓንቀጽ ናይ ካናዳ ብሕጊ እንታይ ይብል መስለኩም? Conveying a liquor in a motor vehicle. No person shall drive or have the keys or control of a motor vehicle as defined in the Highway Traffic Act or motorized snow vehicle, whether it's in motion or not, while there's a contained in the vehicle any liquor except under the authority of a license permit of the liquor in a container that is unopened and sealed or unbroken። እዚ ከይተሰብረት ከይተኸፍተ ከሎ ኣልኮሆል ይፍቀደካ እዩ። Packed in a package that's fastened closed or otherwise readily available for any person in the vehicle. So እዚ ዓይነት ኣልኮሆል ካብ መኪና እንተ ደኣ ኣቐሚጥካዮ ኣለኻ ክኽፈት የብሉን። እንተ ደኣ ተኸፊቱ ብሕጊ ይሕተካ እዩ። ከይተኸፍተ ግን ኣብ መኪና ክቕመጥ ይኽእል እዩ። ብዝኾነ ይኹን ምኽንያት ግን ከም ገለ ክትብሉ ዝተኸፍተ ኣልኮሆል ዋላ ካብ መኪና ሒዝኩም ኣብ ደገ ሒዝኩሞ ዝመጻኹም ሙቭ ጌርኩም ተኸፊቱ ከሎ መኪና፣ ተኸፊቱ ከሎ ኣልኮሆል ኣብ መኪናኹም ኣይተቐምጡ። ብዓይኒ ሕጊ ስተ ኣይትስተ doesn't matter። ዋላ ብሬትላይዘር ዝበሃል ኣሎ፣ ብሬትላይዘር ወይ ኩድ ኣብ ኣፍካ ሸጊሮም ሰቲኻ ናይ ሰቲኻ ወይ ኣብቲ ኣፍ ደገ ክገብሩ ይኽእሉ እዮም። ኣብ ዝኾነ ይኹን እዋን ግን መስተ ኣብ መኪናኻ ተሎ ተኸፊቱ እንተ ኣሎ ብሕጊ የሕትት እዩ። ፕሊዝ ሰቲኹም ኣይትዘውሩ። መስተ ኣብ መኪናኹም ከዓ ኣይስተ። ተዓፂ ከሎ ግን ሳልሰይቲ ሕጊ ኣብ ካናዳ ማለት እዩ፣ ብጣዕሚ ኣዛራቢ ዝኾነት ሕጊ ከዓ እዚኣ ብዛዕባ ቢል C-11 ትበሃል። ቢል C-11 እዚ ሕጊ እዚ ንሬድዮ and telecommunication companies ከም በዓል እንዳ ዜና ወይ ነዚ ናይ ኢንፎርሜሽን ዝወፅእ ናይ ምቁፅፃር ሓይሊ ወይ ዓቕሚ ይህቦም። እዚ ክብል ከለኹ ኣብ ካናዳ ተሪኢኹሞ እቲ ዜና ንሪኦ ብጣዕሚ እዩ ሊሚትድ ወይ ድማ ሬጉሌትድ፣ ኣብ ትሕቲ ፀቢብ ቁፅፅር እዩ ዘሎ። ኣንለስ ብዝኾነ ኣክሰስ ረኺብኩም፣ VPN ረኺብኩም ክትርእዩ ክኢልኩም ናይ ካልእ ዜናታት ናይ ካናዳ ኣብ ውሽጢ ካናዳ ክመፅእ ዘለዎ፣ ዋላ ፌስቡክ ንባዕሎም እውን ኣብ ንካናዳ ዝመፅእ ዜና ኣዝዩ ሬጉሌትድ ዝኾነ እዩ። ብዛዕባ ካናዳ ዝዝረብ ዜና ኣዝዩ ብፀቢብ ዝረአ እዩ። ንዝኾነ ይኹን ምኽንያት ክቆፃፀርዎን ናትካ ኮንተንት፣ ንኣብነት ሓደ ኣብ ናይ ካናዳ ቪድዮ ዝሰርሕ ሰብ ብዛዕባ ካናዳ ዝዛረብ ሰብ ወይ ብዛዕባ ካልእ ሃገር ክዛረብ ተጀሚሩ እንተ ደኣ እቲ ዝህቦ ዘሎ ባህ ደይበሎም ወይ ደስ ደይበሎም ቀጥታ ይጉሕፍዎ። እዚ ሕጊ እዚ ንመንግስቲ ካናዳ ዓቢ ሓይሊ እዩ ዝህቦ። ሕጂ ሰንሰርሺፕ ይበሃል ማለት እዩ። ሳንሱር ገብሮ፣ ትዛረቦ ሳንሱር ገብሮ። በዚ ምኽንያት ከዓ እዚ ኢንዲፐንደንት ጆርናሊዝም ዝበሃል ኣሎ። እዚ ከዓ ነፃ ኮንካ ባዕልኻ ዜናታት ኣምፂኻ ከተቕርብ ማለት እዩ። ይፍቀደካ እዩ፣ ዜና ከተምፅእ ይፍቀድ እዩ። እቲ ሕጊ ፀገም ግን እንታይ እዩ? ብጣዕሚ እዮም ሳንሱር ዝገብሩ። ብዛዕባ ናይ ካናዳ ሓድነትን ልኡላውነትን ንዕኡ ክብ ዘብል ዜና ጥራይ ክኾን ኣለዎ በሃልቲ እዮም። እዛ ሕጊ እዚኣ ዓሚ እዩ፣ 2023 እዮም ኣማዕቢሎማ፣ ጃስቲን ትሩዶ ኣብ መሪሕነት ከሎ ማለት እዩ። ብጣዕሚ ኣዛራቢት እያ። ዳትስ ዋይ ዜና ናይ ካናዳ ተሪኢኹሞ ብጣዕሚ ሰንሲቲቭ እዩ። ሓደ ኣንፈት ዝሓዘ ኢኻ። ብቐንዲ ናይ ዜና ናይ ካናዳ ክትከታተል ተኾንካ እንታይ ኢኻ ትርኢ? CTV ኢኻ ትርኢ። እሳ እታ ናይ ካናዳ ኒውስ ተምፅኣልካ ሲ እታ ዝብልዋ ከዓ እሳ ሓንቲ እያ። እዛ ኩሉ ዘነምፅኣ ንበና ማለት እዩ። ስለዚ ዜና ካናዳ ሬጉሌትድ ከም ዝኾነ ኣብ ትሕቲ ቁፅፅር ከም ዘለዎም ክትፈልጡ ኣለኩም ክብል ኢለ እየ። ከምዚ ናተይ ሕጂ ነፃ ዝኾነ ኢንዲፐንደንት ኒውስ ዘምፅኣልኩም ናይ ቤኒ ሚድያ ሰብስክራይብ እንድሕር ጌርኩም ፍልይ ዝበለ ዜና ወይ ድማ ንኩሉ ኣንፈት ተናኽፍ ሸነኻት ዝሓዘ ባያስ ዘይኮነ ማለት ናብ ሓደ ዘይዛዘወ ዜና ከምፅኣልኩም ስለ ዝኾንኩ ሰብስክራይብ ክትገብሩ ብትሕትና ይሓትት። ከም መወሰኽታ ክኾነና ንቤት ፍርዲ ወይ ዝኾነ ይኹን ቦታ ተፀዊዕኩም ትፈልጡ ዶ? እዚ ከዓ ክትምስክሩ መሰኻኽር ኮንካ እንድሕር ደኣ ናብ ቤት ፍርዲ ኬድካ ኣብ ካናዳ እቲ ናብ ቤት ፍርዲ ክትከይድ ንኣብነት ናይ ትራንስፖርት ለሰይ ታክሲ ሒዝካ ኬድካ ሽዑ ደውፅኻዮ ኣብኡ ኮለል ክትብል ኣብኡ ተመሳሕካዮ ነቲ ዘፀዋዕካዮ ዘውፃኻዮ ወፃኢታት ተሎ ዋላ ቴሌፎን እንተ ደኣ ፓብሊክ ትራንስፖርት ኣብ ዝኾነ ፓብሊክ ፎን ኮል ተጠቒምካ ደወልካዮ ረሲት ሒዝካ እንተ ደኣ ኬድካዮም እዚ ናብቲ ቤት ፍርዲ ክኸይድ ዘጥፋእክዎ ገንዘብ እዩ ኢልካ ዊትነስ ፊ ይበሃል። ዊትነስ ፊ ንዓኻ ከም መሰኻኽር ገንዘብ ክምለሰካ ከም ዝኽእል ትፈልጡ ኢኹም። ካብ ሕጂ እኒኦ ዝኾነ ይኹን ቤት ፍርዲ እንተ ደኣ ፀዊዕኩም ይምለሰካ እዩ ገንዘብ። እዚ ገንዘብካ ናይ ዘጥፋእካዮ ማለት እዩ። ቲፒካሊ ክሳብ 50 ክሳብ 80 ክሳብ 100 ገለ ይኸውን። ልዕሊ 100 ዶላር ተጥፋእ ኣይመስለኒ ናብ ቤት ፍርዲ ትራንስፖርት ክትከይድ ኣብ ውሽጢ ካናዳ ሲ ኣዝዩ ክቡር ኣይኮነን። እንተኾነ ግን ዊትነስ ፊ ይበሃል። መሰኻኽር ኮንኩም እንተ ደኣ ኬድኩም ኣይትስግኡ፣ መሰኻኽር ኮንኩም ገንዘብኩም ክምለሰኩም። ሕራይ እዚኣ መበል ሻድሸይቲ ከዓ ኣገዳሲት ሕጊ ኮይና ትስምዓኒ፣ መልሓስኩም ክትቆፃፀሩ ዘይትኽእሉ ወይ ኣብ ዝኾነ ፓብሊክ ተኣኪብኩም ከለኹም ትብልዎ ሕማቕ ዘረባ ወይ ኣፀያፊ ዘረባ ትዛረቡ ብሕጊ ይሕትት እዩ። እንታይ ይብል እቲ ሕጊ መስለኩም? While in a park, no person shall indulge in riotous, boisterous, violent, threatening, illegal conduct or use of profane or abusive language. ኣብ ዝኾነ ፓርክ ሃሊኻ ሕማቕ ወይ ኣፀያፊ ቃላት ዘይምጥቃም። ንኣብነት እዚ እዚኦም ገለ ኣነ ክብሎ ደስ ኣይብለኒ እዩ፣ ግን ኣፀያፊ ቃላት እንተተጠቒምኩም ስዌር እንተ ደኣ ጌርኩም ብሕጊ የሕትት እዩ ኣብ ፓብሊክ ኮንኩም። ኦኬ፣ ብዝኾነ ይኹን ዋላ ብዘይ ፓብሊክ ምፅራፍ ፅቡቕ ኣይኮነን፣ እንተኾነ ብሕጊ ከም ዝሕትት ትፈልጥኩም ኣለኹም። ስለዚ ኣብ ፓብሊክ ኮንኩም ንኣብነት ኣብ ፓርክ ትኸዱ፣ ሕጂ ሳመር መፅእኒ ዘሎ ኩሉ ሰብ ኣብ ፓርክ እዩ ዝኸይድ። ኣብ ፓርክ ኮንኩም ኣፀያፊ ዘረባ ክትዛረቡ ብሕጊ ይሕትት እዩ። ስለዚ ኣፀያፊ ዘረባ ኣይትዛረቡ። እዚኣ ነዞም ኣብዛ ዓዲ ትቕመጡ እሞ ከዓ ካምፒንግ ትፈትዉ። ካምፒንግ ማለት መኪናኻ ሒዝካ ኣብ ዝኾነ በረኻ ድዩ ገለ ኬድካ ፓብሊክ ላንድ ኬድካ መኪናኻ ፓርክ ጌርካ ንዝተፈላለየ መዓልታት ኣብኡ ትቕመጥ። ሕጂ ገዛ ትሰርሕ ማለት እዩ። ካምፒንግ ትገብር፣ ወፂኻ ኢንጆይ ትገብር፣ ምስ ኔቸር ሲ ይህን ሚህን ትበሃል ማለት እዩ። ከም ዝፈትዉ ሰባት እንተ ደኣ ኣለኹም ንኣብነት ከም ናይ ክራውን ላንድ፣ ሕጂ ክራውን ላንድ ዝበሃል ፓብሊክ ኣንድ ፍሪ ኤርያ እዩ። ካምፕ ንክትገብር ፓብሊክ እዩ፣ ነፃ ኢኻ ካምፕ ንክትገብር። ኣብዚ ግን ሓንቲ ፍልይቲ ሕጊ ኣላ። ልዕሊ 21 መዓልታት ኣብኡ ካምፕ ክትገብር ኣብ ሓንቲ ቦታ ኣይፍቀደካን እዩ። 21 መዓልቲ ኣብ ሓንቲ ቦታ ተጌርካ ሙቭ ክትገብር ኣለካ ኣብ ካልእ ቦታ። ኣብ ዓመት እዚ 21 መዓልቲ፣ 21 መዓልታት ይፍቀዳኻ። ኣብኡ ክትነብር ተኣላ ኣይፍቀደካን እዩ። ካምፕ ክትገብር ግን ይፍቀደካ እዩ። ስለዚ ካምፕ ክትገብሩ ዝኸድኩም ኣብኡ ክትቅመጡ ከም ዘይትኽእሉ፣ ካብን ናብን ሙቭ ክትገብሩ ምዃኑ እቲ ሕጊ ክትፈልጡ ኣለኩም። ኣይ ኖው ከድኩም ከም ዘይትቕመጡ፣ ግን ገፋ ተበለ እንተ ደኣ ምስ ፋሚሊ ሒዝኩም ክትከዱ ኮንኩም ክሳብ 21 መዓልቲ ነፃ ምዃኑ ይፍቀደኩም ምዃኑ ካምፒንግ ክትገብሩ ነግረኩም ይፈቱ። ሕጂ እዚኣ ንኩልኩም ሰፕራይዝ ክትገብረኩም ትኽእል እያ፣ ግን መስተ ኣብ ፓብሊክ ከም ዘይፍቀድ ትፈልጡ ኢኹም። እዚ ክብል ከለኹ ኣብ ዝኾነ ፅርግያ እንዳኸድካ መስተ ሒዝካ ክትሰቲ ኣይፍቀድን፣ ከም በዓል ኣልኮሆል ገለመለ ማለት እዩ። ኣብ ፓብሊክ ፕሌስስ ኣብ ዝኾነ ፓርክ ሕጂ ክልልካ መስተ ክትሰቲ ይፍቀድን እዩ። እንታይ ደኣ እቲ ሕጊ? ፓብሊክ ባይሎ ኣሎ ኣብኡ፣ ኣብዚ ክትሰቲ ይፍቀድ እዩ ዝብል ኣሎ። ፍቓድሲ ኣለዎ። ኣብ ዘይፍቀዶ ቦታ ኮንካ ኣብ ዝኾነ ከድካ ክትሰቲ ግን ኣይፍቀድን እዩ። ኣብ ፅርግያ ከድካ እናኸድካ ገለመለ እዚ ኣልኮላት ክትሰቲ ኣይፍቀድን እዩ። ስለዚ ካብ ፕሮቪንስ ናብ ፕሮቪንስ ይፈላለ ድዩ? ናይ ፕሮቪንስኩም እንታይ ዝብል ሕጊ ግን ብቐጥታ ቸክ ክትገብርዎ ይሓተኩም። እዚኣ ነዞም ኣብ ፍረንች ዝቕመጡ፣ ፍረንች ዝዛረብሉ ቦታ ዝቕመጡ ከም በዓል ኪቤክ ማለት እዩ። ቀዳምነት ናይ ቋንቋ ፍረንች፣ ፍረንች ቅድሚ ኩሉ ቀዳምነት ይስራዕ። እዚ ክብል ከለኹ ንኣብነት ሓደ ካስተመር ይመፅእ እሞ ኣብ ኪቤክ ዝቕመጡ ሰባት ኢና እዚኣ ስፔሲፊክ ንዛረብ ዘለና። ኣብዚ ቦታ እዚ ቀዳማይ ዝቕበልዎ ቋንቋ ቋንቋ ፍረንች እዩ። ንዝመፀኩም ጋሻ ብፍረንች ክትቅበልዎ ከም ዘለኩም ዝብል ሕጊ ኣሎ። እቲ ሕጊ እንታይ እዩ ዝመስለኩም? Serving the public. If your company or your organization have at least five employees, you must be able to serve a customer in French. This means that a sufficient number of employees on that shift must have adequate knowledge of French to communicate with customers. But you continue to serve the customers in English or any other language that is in what the customers want. And as long as you don't request service in French, telemarketing and voicemail greetings and message must include in French version if they are used in Quebec. ስለዚ ናይ ኩቤክ ሕጊ ፍልይ ዝበለ እዩ። ቋንቋ ፍረንች ቀዳምነት ኣለዎ። ፍረንች ክትክእሉ ኣለኩም ኣብ ኩቤክ ሙቭ ክትገብሩ ተኾንኩም። ኣዘርዋይስ ናብ ከባቢ ኣልበርታ ክትገዝኡ ተመጻኹም ዝሓሸ ኮይኑ ይስምዓኒ። ቶሮንቶ ኖርማል እንግሊሽ ክትዛረቡ ትኽእሉ ኢኹም። ብሓፂሩ ካናዳ ባይሊንጓል ቦታ እዩ። ቋንቋ እንግሊሽን ፍረንችን ብክልቲኡ ቋንቋ ትዛረብ ዓዲ እዩ። ሕራይ፣ ናይ መጨረሻና ኣገዳሲት ነጥቢ ኢለ ዝሰራዕክዋ ንሳ ከዓ ብዛዕባ ሂቲንግ ኢን ሆምስ ትብል። እሱ ከዓ ሙቐት ኣብ ገዛ፣ ሂት፣ ቴምፕሬቸር ማለት እዩ። ብግዜ ዊንተር ማዕረ ክንደይ ቁራር ከም ትኾን ገዛ ትፈልጡ ኢኹም። ስለዚ መብዛሕትኡ ገዛ ሂት ኣለዎ። እቲ ሂት ግን መብዛሕትና ተኻረይቲ ኢና። ገለገለ ገዛ ዘለኩም ኣለኩም ባዕልኩም ቴምፕሬቸር ሴት ትገብርዎ። ኣብ ዝኾነ ገዛ ግን ሂት ክህሉ ከም ዘለዎ ብሕጊ፣ ብፍላይ በዓል ኦንቴርዮ ትቕመጡ ተኾንኩም ሊጋሊ ዘውፅዎ ሕጊ ኣሎ። እሱ ከዓ እንታይ ይብል? Maintenance of room temperature. Heat shall be provided and maintained so that the room temperature at 1.5 meters above floor level and 1 meter from exterior walls in all habitable space and in any area intended for normal use by tenants, including recreation room and laundry room, but excluding locker rooms, garages, is at least 20 degrees Celsius, 0 regulatory 517 ዓንቀጽ ብላ ምናምን። ብዝኾነ ኣብ ዝኾነ ይኹን ገዛ እንተወሓደ 20 ዲግሪ ሴልሽየስ ክህሉ ኣለዎ። በዓል ጋራጅ ገለገለ ኣይፍቀድን እዩ። ዳዝንት ማተር። ጋራጅ ከሂት ጌርካሉ ኣይጌርካሉ ብግድን ብሕጊ ኣይሕተትን እዩ እቲ ዋና ገዛ። እንተ ደኣ እቲ ገዛኻ ሂት ዘይብሉ ኮይኑ ግን ብፍላይ በዓል ኦንታሪዮ ብሕጊ የሕትት እዩ። ሙቐት ክህሉ ኣለዎ። ቀንዲ እቲ ተኻራያይ ኮምፈርት ምቾት ክስምዖ ኣለዎ ኣብ ገዝኡ። ኣብ ገዝኡ ኮይኑ ዝኾነ ይኹን ብሰንኪ ሙቐት ዘይምህላው ክስዕብ ዝኽእል ስለ ዝርእዩ ህላውነቱ ንምውሓስ ሂት ግድን እዩ። ሕጊ፣ it's law። ኦኬ፣ ሕራይ ክቡራት ተኸታተልቲ፣ ኣይ ኖው እዘን ዝገለፅኩልኩም ንገሊኹም ኣገደስቲ ኮይነን ትኸውን ኢኹም፣ ንገሊኹም ከዓ ሕቶ ክህልወኩም፣ ምክንያቱ ኣስፊሐ ዘይገለፅኩ ነገር ክህሉ ይኽእል እዩ። እንተኾነ ግን ኣብ ካናዳ ክሳዕ ዘለና ሕጊ ካናዳ ንፍለጦ። ከም ካናዳውያን እቲ ሕጊ እንድሕር ፈትፊትናዮ ንሕና ክንምዕብል ንኽእል ኢና ከም ኮሚኒቲ። ኦልሬዲ ብዙሕ ለውጢ ኣሎ። ኣነ ብዙሓት ሰባት ኣብ ዕለልክዎም፣ ኦ፣ ከምዚ ፈሊጥናዮ፣ ከምዚ ከሎ፣ ኦ ቤን ብዛዕባ ዝተዛረበ እዚ ኣርእስቲ እዚ ኣገዳሲ ኮይኑ ይስምዓኒ፣ ኦ ቤን ከምዚ ከሎ፣ ከምዚ ከሎ። ነንሕድሕድና ንመያየጥ ኣለና። እዚ ከዓ ምዕባለ ናይ ሓደ ሕብረተሰብ እዩ። ምምይያጥ መጀመርታ ኢንፎርሜሽን ክሓልፍ ተኽኢሉ ብነፃ ደሓር እዩ ምዕባለ ዝመፅእ ዝብል ርድኢት ስለ ዘለኒ ናይ ሎሚ ዝተኸታተልኩምኒ ብዛዕባ ሕግታት ካናዳ ሊጋል ኣንድ ኢሊጋል ዝብል እዩ። እዚኣ ፓርት 1 እያ። እዛ ኣርእስቲ እዚኣ ባህ እንተኣላትኩም ኣብ ኮመንት የስ ኢልኩም ጥራይ ፀሓፉለይ፣ ወይ ድማ ካልእ ርእይቶ ዘለኩም ኣብ ኮመንት ፀሓፉለይ። ኣብ ቀፃሊ ብስፍሕ ዝበለ ኣርእስቲ ክሳብ ንራኸብ መዓልቲ።